ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ። ሰላም ዝኸበርኩም ተኸታተልቲ መደባት ራድዮ ኤረና ብፍላይ ድማ መደባብ ግዜና ንሎሚ ቀሺናስ ወልደ ሩፋኤል ምሳይ ኣለዉ። ብምክንያት እዚ ካብ ኤርትራ ይኮነ ወፂኡ ሕጂ ክነገሩን እዮም ፅቡቅ ጌሮም ካበይ ከም ዝወፅእ ሓበሬታ ግን ኤርትራ ፓትርያርክ ክትመርፅ ወይ ክትሸይም ዝብል ሓበሬታ ሰሚዕና ኣለና። ብወገን ግብፂ ከም ዝወፀ ቀሺናስ ክነገሩን ፀኒሖም ሕጂ ናይቲ መልእኽቲ ወይ ነቲ ናይቲ ሓበሬታ ኣወፃፅኣ እንታይ ማለት እዩ ስለምንታይ ከምኡ ኮይኑ ዝብል ሓደ ሕቶ የልዕል እዩ። እሱ ከዓ መልሲ ክንፅበ ኢና ማለት እዩ። ብተወሳኺ ስለምንታይ ኣብዚ ግዜ እዚ ዝብል እውን ከም ሕቶ ልዒልናዮ ኣለና። ክሳብ ሕጂ ስለምንታይ ከይሸመት ፀኒሓ ሃገር ወይ ቤተክርስትያን እውን ከም ሓደ ነጥቢ ክንሪኦን ክንግምግሞን ይግባእ እዩ። ስለዚ ቀሺናስ ንዕኡን ንካልእ ንዕኡ ዝመስል ሕቶታትን ቁርብ ኮይኖም ኣለው። ስለዚ ክብረት ሃበለይ ስለቲ ኩሉ ግዜ ትገብሩ ኣበርክቶን ሕጂ እውን ፈቃደኛ ኮንኩም ስለዝመፃኹም أنا اللي شاي سلام لكم كلكم تخاطلتي صبوا زي كلونا ما تسفى دبر ፅቡቅ እምበር ኤርትራ ንክንደይ ዝኣክል ግዜኣ ብዘይ ፓትርያርክ ፀኒሓ ማለት ኤርትራ እቲ ኦርቶዶክሳዊ ቤተክርስትያን ኤርትራ ማለት እየ። ምክንያቱ ንብሙሉእ እቲ ህዝቢ ስለዘይውክል እቲ ቤተክርስትያን ሙስሊም ስለዘለዉ ክርስትያን ካ ስለዘለዉ ማለት እየ። برقص ፓትርያርክ ንሕራ ንብል ኣለና ኮይና ብመሰረቱ ኣብ ውሽጢ ኦርቶዶክሳዊት ቤተክርስትያን ስለዝኾነ ርዱእ ጌርና ንወስዶ ንዕኡ። ስለዚ ኤርትራ ኦርቶዶክስ ተዋህዶ ቤተክርስትያን ብዘይ ፓትርያርክ ንክንደይ ዝኣክል ግዜ ፀኒሓ ንዝብል እቲ ሕቶ ንባዕሉ ከከም ኣጠማምትኡ ዝጥምቶ ሰብ ይኽህሉ ማለት እዩ። ኣቡነ አንጦኒዎስ ሳልሳይ ፓትርያርክ እንድሕር ደኣ ንሶም እቶም ሕጋዊ ብድሕሪኦም ዝመፁ ኩሎም ሕጋውያን ኣይኮኑን ዝብል መረዳእታ ዘለዎ ሰብ ተደኣሎ ኮይኑ ንሱ ካብ ኣቡነ አንጦኒዎስ ዝወረዱ ትሒዙ ክሳብ ሕጂ ክብል እዩ ማለት እዩ። እቲ ብወገን ኣስመራ ብሲኖዶስ ዝመሓደር ድማ ካብታ ኣቡነ ቄርሎስ ዝዓረፉላ ሕጂ 2022 ማለት እዩ። ካብ 2022 ክሳብ ሕጂ ብዘይ ፓትርያርክ ፀኒሓ ኢላ ክምልሶ ንኽእል ማለት እዩ። ነዚ ማለት ከም ናይ ኤርትራ ኩነታት እዚ ንቡር ድዩ ስለምንታይ ክሳብ ክንድኡ ብዘይ ፓትርያርክ ፀኒሕታ ቤተክርስትያን ብዘይ ፓትርያርክ ምፅናሕ ማለት እንታይ ማለት እዩ? ንኸይሽየም ወይ ንኸይህሉ ዝተገብረ ምክንያት ወይ ዝነበረ ዕንቅፋት ወይ ምክንያት እንታይ ክኸውን ይኽእል? ኣብቲ ብወገን ሲኖዶስ ዝወፀ መግለፂ ቁሩብ ኣንፈት ዝህበካ ሓበሬታ ኣሎ። ብቀዳማይ መግለፂ ዕርቂ ምስ ገዳማውያን ኣቦታት ብፍላይ ከዓ ምስ ናይ ገዳም ኣቡነ እንድርያስ እቲ ኣቡነ አንጦኒዎስ ዝነበርሉ ገዳም ዝተቐብሉ ገዳም ማለት እዩ ምስቶም ኣብኡ ዘለዉ ፈለስቲ ምስኦም ዝተገብረ ዕርቂ ኣብ ቀረባ ግዜ ከም ዝተገብረ ብዜና እውን ተገሊፁ ነይሩ ማለት እዩ። ስለዚ ሓደ ካብ ጠንቂ ክኸውን ዝኽእል እቲ ንኩሉ ዘማእከለ ንኩሉ ዝሓቆፈ ፓትርያርክ ንምምራፅ ንምዕዋት ክኸውን ይኽእል እዩ። ኣብኡ ካብቲ መግለፂ ክንግምቶ ከም እንኽእል ከምኡውን ነቲ ኩነታት ቤተክርስትያን ዝከታተል ከፅንዖ ንዝኽእል ኣብ ደገ ዘሎ ምምቕቃል ኣብ ውሽጢ ዓዲ ዘለውን ከምኡ ዘይምስምማዕ ንዝነበረ ንኩሉ ጠርኒፉ ብሓደ ንምምእካል ዝተገብረ ፃዕሪ ይመስለኒ እቲ መደናጎይ ምክንያት ኣብ ይመስለኒ ዝተመርኮሰ መልሲ ዝሰምዕ ዘለኹ ዝተዋሃበ ሓበሬታ ስለዘየለ ድዩ ኣብ ይመስለኒ ወይ ገምጋም ዘሎ እቲ መልስኹም? እወ እንታይ ዝብል ዘለኹ ኣብቲ መግለፂ ተኣንፊቱ ኣሎ ብንፁር ግና እዚ ንዚ ምክንያት እዩ ኣደንጊዩና ዝብል መግለፂ ኣይተዋሃበን። እጂ ኣብ ዘይተጨበጠ ነገር ወይ ኣብ ዘይተባህለ ነገር ባዕላዊ ትንተና ከተቐርብ ስለ ዘለካ ጥራይ እዩ ይመስለኒ ዝብል ዘለኹ። ብወገን ኣስመራ ዝደንጉናሉ ምክንያት እዝን እዩ ኢሎም ሓደ ክልተ ሰለስተ ኢሎም ኩፋያ የበልዎን ናይ ባዕልና ትንተና ግን ክህልወና ይኽእል እዩ። እዚ ካብቲ መግለፂ ብምብጋስ ኣብኡ ተኣንፊቱ ዘሎ ምስ ኩሎም ገዳማውያን ኣቦታት ዕርቂ ንምግባር ክፅዕር ፀኒሑ ሕጂ ድማ ብረድኤት እግዚኣብሔር ናብ ፓትርያርክ ናብ ምሻን በቂዕና ኣለና ዝብል እቲ መግለፂ ተቐዳማይ መግለፂ እሞ ካብዚ ብምብጋስ ተደኣ ተረዲእናዮ እቲ ሓደ ጠንቂ ናይ ምድንጓይ ንኩሉ ዝሓቆፈ ከምኡ ድማ ኣብዚ ናይ ኤውሮጳ ዝወፀ መግለፂ እውን ነይሩ እዩ ዝሓለፈ እዋን ኩላቶም
ኣብ ካብ ሲኖዶስ ወፃኢ ዘለዉ ቤተ ክህነት ናብቲ ሲኖዶስ ተመሊሶም ብሓደ ዝምእከልሉ መገዲ ዕድል ተፈጢሩ ከም ዘሎ ዝብል መግለፂታት ሰሚዕና ነርና ኢና እሞ እዚታት ንምግባር ዝተደናጎየ ክኸውን ይኽእል እዩ ብመንፈሳዊ ዓይኒ ክረአ ከሎ ሓደ ሃገር ወይ ከዓ ተኣማኒ ህዝቢ ብዘይ ፓትርያርክ ክፀንሕ ማለት እንታይ ማለት እዩ ብመንፈሳዊ ዓይኒ ክረአ ከሎ ብሞራላዊ ዓይኒ ክረአ ከሎ እንታይ ማለት እዩ እንታይ ትርጉም ኢኹም ትወስኹም ፓትርያርክ ማለት ነቶም ኣቦታት ሲ ኣቦኦም ማለት እዩ ኣቦ ኩላትና ስለዚ ሓንቲ ስድራ ብዘይ ኣቦ ክትፀንሕ ከም ምፍራድ ማለት እዩ ኣቦ ዘይብላ ገዛ ከም ምዃን ማለት እዩ ኣቦ ናይታ ገዛ ዓንዲ ፅላል እዩ ኩሉ ነገር ናይታ ገዛ ማለት እዩ ስለዚ እታ ቤተ ክርስቲያን ብዘይ ኣቦ ክትፀንሕ ንቡር ኣይኮነን ግን ኩሉ ነገራትና ዘይንቡር ስለ ዘሎ ኣብዚ እዋን እዚ ከም መቐፀልታ ናቱ ድማ ከዓ እታ ቤተ ክርስቲያን ተፀላዊት ስለ ዝኾነት ሕጂ ጥራይ ኣይኮነን ንመጀመርያ ንክልተ ዓመት ደንጊና ኣብ ናይ ኣቡነ እንጦንዮስ ዝተፈጠረ ሽግር ክሳብ ኣቡነ ዲዮስቆሮስ ሸሙ ዝነበረ ነዊሕ ዓመታት ኣቡነ ዲዮስቆሮስ ምስ ዓረፉ ንሓምሻይ ፓትርያርክ ምሻም ዝነጥሰ ሓልፈ ናይ ትፅቢት ግዜ ቀሊል ኣይነበረን ሕጂ እውን ክልተ ዓመት ኣቢሉ ካብ 2022 ክሳብ ሕጂ ፀኒሕና ኣለና ማለት እዩ እሞ ዘይንቡር ግዜ ዘይንቡር ኩነት ንሓልፍ ስለ ዘለና እታ ቤተክርስትያን እውን ከም ኩሉ እቲ ኤርትራዊ ዝሓልፎ ዘሎ ናይ ሓጎስ ቆፅ ንሳውን ኣብ ከምኡ ግዳይ ኮይና ክና ንኽእል ኢና ማለት እዩ እቲ ሓበሬታ ከምቲ ኣቐድም ኣቢልኩም ዝነገርኩምኒ ብወገን ግብፂ ወፂኡ እሞ እዚ ከዓ ሕቶ የልዕል እዩ ስለምንታይ ብወገን ኤርትራ ዘይወፀ ዝፈለጥኩሞ ሓበሬታ ዝፈለጥኩሞ መረዳእታ እንተሎ ሓደ ተዘይሃልዩ ትዕዝብትኩም መረዳእታኩም ስለምንታይ ብግብፂ ከዓ ከም ብፍሉይ እውንሲ ስለምንታይ ማለት እዩ ብግብፂ ተነጊሩ ዝበሃል ዘሎ እቲ ዕለተ ምርጫ እዩ ዕለት 9 ታሕሳስ ከም ዝካየድ ብወገን ኣስመራ ዘይኮነ ብወገን ግብፂ ዝወፀ መግለፂ እዩ ካብ ኣስመራ ዝመፁ ወከልቲ ናይ ሲኖዶስ ምስ ፓትርያርክ ናይ ግብፂ ቅዱስ ኣቡነ ቴዎድሮስ ርክብ ድሕሪ ምግባሮም ብወገን ግብፂ ዝወፀ መግለፂ ከም ዝተራኸቡን ዕለት 9 ዲሰምበር ታሕሳስ ድማ ምርጫ ክግበር ምዃኑን ኣብ ጥሪ ከዓ እቲ ፅምብል ናይ ማዕረግ ፓትርያርክ ክግበር ምዃኑን ብወገን ግብፂ ተነጊሩ ማለት እዩ ብወገን ኣስመራ ግን እቲ ርክብ ከም ዝተካየደ ዳ እምበር እቲ ዕለተ ምርጫ ይኹን እቲ ናይ ፓትርያርክ ፅምብል ዝግበረሉ ክሳብ ሕጂ ኣይተሓበረን ማለት ኣብዚ ንባዕሉ ሓደ ግርምቢጥ ዝኾነ ነገር ኣሎ እቲ ምሻም ፓትርያርክ ዝዓቢ ክነሱ እቲ ርክብ ከም ዝተገብረ ጥራሕ ምጥቃስ ማለት እንታይ ማለት እዩ እንታይ ማለት እዩ ታሕቶ ነፅረለይ እስኪ ማለት እቲ ርክብ ኣብ መንጎ ግብፅን ኤርትራን ኣብ መንጎ ናይ ግብፂ መራሕቲ ሃይማኖትን ናይ ኤርትራን ርክብ ከም ዝተካየደ ተገሊፁ ብወገን ኤርትራ ይዛረብ ዘለኹ ምሻብ ፓትርያርክ ከም ዘሎ ግን ዕለት 9 ከም ዝኾነን ኣይተገለፀን ወይ ከዓ ኣብ ምስማዕ ንድሕር ተጋጊ ክትቀርሙን ትኽእሉ ኢኹም ግን ንድሕር ብትክክል ተረዲእ ሃልየት ዝበልኩምን ማለት እየ እቲ ሓበሬታ ብወገን ግብፂ ዝወፅእ ዘሎ ምሻም ፓትርያርክ ከም ዘሎ ኣብ ኤርትራ ዕለት 9 ወርሒ 12 2014 ብወገን ኤርትራ ወፂእ ትብሉን ዘለኹም ከዓኒ ርክብ ከም ዝተካየደ ጥራሕ حكي ولا تلاقيه ዳዜና ንሳ ኹምያ ትብል ዘላ ግን እቲ ፓትርያርክ ሽየም ምዃኑ ግን መጀመርያ ብወገን ኣስመራ እዩ መግለፂ ወፂኡ ኣስመራ እዮም እቲ መንበረ ፓትርያርክ ወይ ሲኖዶስ ንሶም እዮም መግለፂ ወፂኦም ሻርሻይ ፓትርያርክ ክንሸይም ኢና ኢሎም ቅድሚ ናብ ግብፂ መገሻ ምግባሩ ማለት እዩ ድሕሪኡ እዩ ዝኾን ዘሎ እቲ መገሻ እቲ መገሻ ምስ ተኸየደ ርክብ ከም ዝተገብረ ተገሊፁ ግን ዕለት 9 ምርጫ ፓትርያርክ ክግበር ምዃኑ በስመራ ክሳብ ሕጂ ኣይተገልፀልናን ብወገን ግብፂ ግን ተገሊፁ እዚኣታ ዘረባቲ ፓትርያርክ ምርጫ ክግበር ምዃኑ ግን ብቐዳምነት ዝነገሩ ብወግዒ መግለፂ ውፅኦም ዝነበሩ ሲኖዶስ ናይ ኤርትራ ካብ ኣስመራ እዩ ማለት እዩ ተረዲኒ ዜርና ሲ ስቲል ትጎደሎ ሓበሬታ ካብ ወገን ኤርትራስ ኣሎ ማለት እዩ እቲ ሙሉእ ሓበሬታስ ኣይንረክብን ዘለና ንሕና እውን ከም ነዚ መደብ ነዳሉ ንስኹም እውን ከም መራሕቲ ሃይማኖት ህዝቢ እውን ከም ተራ ህዝቢ ከም ኣማኒ እቲ ግቡእ ሓበሬታስ ካብቲ ዝግብኦ ወገን ይረክብ የለን ማለት እዩ ከምኡ ክንብል ንኽእል ኢና ምስለኒ ብርግፅ ምሉእ ሓበሬታ ዝተማልአ ሓበሬታ ንሕና ኢና ግብፃውያን ክንሕብሮም ወይ ንካልኦት ክንሕብር ዘለና ከም ኤርትራውያን ከም ካህን ኣነ ተሓቲተሲ መዓዝ ዕለተ ምርጫ ክግበር መዓዝ ፅምብል ፓትርያርክ ክግበር ዝብል ኣነ እየ ክምልሶ ዝግባኣኒ እምበር ኣነ ካብ ግብፂ ክግባ ኣይግባኣንን ነይሩ እቲ ሓበሬታ ግን ከምኡ እዩ ዘሎ እቲ ብኣንፃር ስለዚ ግቡእ ሓበሬታ ንረክብ የለና ነወ ንረክብ የለና እስኹም ሕጂ ከም መራሒ ሃይማኖት ከም ቅዱስ ከም ፀሓፊ ከም ጋዜጠኛ ንግብፂ ነቶም ዝምልከቶም ተሓትዎም ዶ
ካብኦም ሓቲትኩም ትረኽቦ መልሲ እንታይ ኣሎ? ኣብቲ ናይ ቤተክርስትያን ኣሰራርሓ ኣነ ብቐጥታ ንፓትርያርክ ክርክብ ወይ ንቤተክርስትያን ወኪለ ክዛረብ ዘፍቅደለይ ኣይኮነን። ስለዚ እቶም ዝምልከቶም ግና ብተደጋጋሚ ይሓቲኦም እቲ መንበረ ጵጵስና ወይ ብወገን ኣቡነ መቃርዮስ ዝመሓደር መንበረ ጵጵስና ንሱ ብተደጋጋሚ ብዛዕባ እዚ ጉዳይ ኣቐዲሙ ማለት እየ ይሓትት ምዃኑን ይረኽቦም ምዃኑን ስለዚ በቲ ዝምልከቶ ኣካል እዩ ዝቐርብ ከም ውልቀ ኣገልጋሊ ከም ካህን ብቐጥታ ንቤተክርስትያን ሙሉእ ወኪልካ ትገብሮ ክህሉ ኣይክእልኒ ኣሰራርሓ ከምኡ ስለዚ የለ ማለት እዩ ተረዲኒ ብወገን ብመንፅርቲ ዘለኩም ናይ ፅሕፈትን ናይ ገጥኝትን ሞያ ዋላ እውን ብወግዓዊ ሕቶ ምሕታት እውን ስለዝከኣል ሓበሬታ ንምርካብ ዝኾነ ዕላምኡስ ንምሕታት እውን ስለዝከኣል ብኡ መንፅሪ ሕቶ ዘቕርቦ ዘለኹ እምበር ብመንፅርቲ ማዕርግን ብመንፅርቲ ሓላፍነት ወሲድካ ምሕታትና ይኹን ክንሪአዮ ብርግፅ ከምኡ እሞ እቲ ዘለኽዎ ዓውዲ እውን የገድደኒ ስለዝኾነ ሓበሬታ ክትረኣ ኮይነሲ ናይ ግድን ሓበሬታ ዝረኽበሉ ምንጭታት ከናዲ ርክባት ክገብር ክሎ ስለዘደኒ ንሱ እወ በቲ ሓንቲ ተረዲኣ ስለ ዝፀንሐ ጥራይ ይኸውን ኢለ መሊሰልካ ሽዑ እንታይ መልሲ ሂቡ መልሲ ከይህቡ ዶ ይፈላለ እንዲ ካብ ግዜ ናብ ግዜ ትረኽቦ ሰብ እውን ከም ትፈልጦ እቲ ኣሰራርሓ ስለዚ ዜሮ ዜሮ ግን እንታይ እዩ ሓበሬታ ምስ ረኸብካዮ እውን ከተረጋግፆ ስለ ዘለካ ግዜ ይወስድ ዳ እምበር እወ ንሓንሳ ትረኽቦ ንሓንሳ ሰልጠካ ከም ግዜኡ ኩነታቱ ብወገን ማለት ካብ ራድዮ ኤረና እውን ዜና ወፂኡ ነይሩ እቲ ዜና ከዓ እንታይ ዝብል ገለ ክፋሉ ንምንባብ ማለት እዩ ኣህጉረ ስብከታት ንምርጫ ሻድሻይ ፓትርያርክ ኤርትራ ከም ዝኹንኖ ከም ዝቃወሞን ገሊፁ ዝብል ኣርእስቲ ዜና ዝተዋህቦ ፀብፃብ ሎማዓንቲ ብወገን ማለት ብወገን ካብ ራድዮ ኤረና ወፂሎ ኣንቢብኩም ከም ትኾኑ እምነቶ ኣለኒ እንታይ ማለት እዩ እዚ መልእኽቲ እዚ ሓይሉ ክንምንታይ እዩ ተሰማዕነቱ ክንምንታይ እዩ ትርጉሙ ኸ እንታይ እዩ ዘሕዝን ኣጋጣሚ ኣብ ዘይነብር ግዜ ንነብር ስለ ዘለና እቲ ዝውሰድ ዘሎ ስጉምትታት ኩሉ ከም ወዲ ቤተክርስትያን ዘቐንዝወካ ስቃይ ዝፈጥረልካ ነገር እዩ እቲ ንምንታይ ተደናብዩ ናይ ፓትርያርክ ምርጫ ኢልካ ኣዲምካ ዘቕረብካዮ ሕቶ ሓደ ካብቲ ጠንቂ ክኸውን ዝኽእል ኢለ ዝግምቶ ኣነ ነዚ ኣብ ደገ ዘሎ ቤተ ክህነት ህዝቢ ኦርቶዶክሳዊ ምእመን ንኩሉ ብሓባር ክጥርንፍ ዘለዎ ኣቦ ሓበራዊ ኣቦ ንምርካብ ስለዚ ድማ ኣብ መንጎ ኣቡነ መቃርዮስ ይኹን ኣቡነ ሲኖዳ ይኹን እዚ ኣብ ደገ ዘሎ ምሕደራ ምስቲ ኣብ ውሽጢ ዘሎ ዓዲ ምሕደራ ተሳኒዩ ሓደ ኮይኑ ዝኸደሉ መገዲ ዕርቂ ንምግባር ተስፋና ንሱ ነይሩ ማለት እዩ ተስፋና ንሱ ነይሩ ማለት ይፍተን ነይሩ ማለት ድዩ ዋላ ተስፋና ንሱ ነይሩ ማለት ሓደ ፈተነ ዘይብሉ ተስፋይ ነይሩ ሕጂ ኣብ ውሽጢ ብውሽጢ ዝኸይድ ሓበሬታታት ንህዝቢ ዘይተሓበረ ከምኡ ፈተነታት ከም ዝነበረ እቲ ዕርቂ እውን ናብ ተስፋ ገፁ ዝቐረበ ከም ዝነበረ ይፈልጥ ብፍላይ ከዓ እቲ ኣብ ኣቡነ ሲኖዳ ዘሎ መገዲ ማለት እዩ ስለዚ እሱ ከይተተግበረ ዕርቂ ዝበሃል ከይመፀ ከሎ ሕጂ እቲ ሻድሻይ ፓትርያርክ ምሻም ይመፅእ ስለ ዘሎ እቲ መንበረ ጵጵስና ነዚ ኣይንቕበሎን ኢና ንኹንኖ ኢና ምባሉ ብርዱእ ምክንያት ክትርድኦ ትኽእል ኢኻ ምክንያቱ ዕርቂ ኣብ ዘይተገብረሉ ሰላም ኣብ ዘይሰፈነሉ መሊስካ ነቲ ጉዕዞ ነቲ ፅልኢ ኣብ ቦትኡ ከሎ ክቕፅል እየ ምባልሲ ዝነኣዳ ኣይኮነን ሕራይ ፅቡቅ ገበርካ ቀፅል ትብሎ እውን ኣይኮነን ስለዚ ምኹናኑ ቅቡል እዩ በቲ ርዱእ እዩ እቲ ዕርቂ ንብሎ ዘለና በቲ ቅልል ዝበለ ሎሚ ሰብ ማለት እቲ ኤርትራዊ ንነገራት ንክርድኦ መፍለይ ሂብዎ ዘሎ ተቃዋምቲ ወይ ከዓ ደገፍቲ ብዝብል እንድዩ ሕጂ እዚኦም ክልቲኦም እንዲኦም ናብ ዕርቂ ዝመፅሉ መንገዲ ትፅቢት ትግበር ነይሩ ፈተነታት ነይሩ ዝበሃል ዘሎ ዋላስ ካልእ ዘይንፈልጦ ነገር ኣሎ እዩ ምክንያቱ እቲ ማዕርግ ፅውዒኻ ጥራሕ ዘይኮነሲ ብወገን ኣብ ደገ ኮይኖም ነቲ ኣብ ውሽጢ ኤርትራ ዘሎ ምእሳር ናይ ፓትርያርክ ንበሎ ካልእ ንበሎ ዝቃወሙ ምስቶም ኣብ ውሽጢ ኤርትራ ዘለዉ ናይ ምዕራቅ ፈተነ ተካይዱ ዲኹም ትብሉን ዘለኹም ዋላስ ካልእ ኣሎ
ሕጂ ካብቲ ናይቲ ፖለቲካዊ ምንቅስቃስ እቲ ሃይማኖታዊ ምንቅስቃስ ፍልይ ኣቢልና ክንሪኦ ከገድሰና እዩ ምክንያቱ ቤተክርስትያን በቲ ብእምነት ኦርቶዶክሳዊ እምነት ኣብ ውሽጢ ዓዲ ይኹን ኣብ ደገ ይኹን ሓንቲ ቤተክርስትያን ወነኣምን ሃቲ ቅዱስ ቤተክርስትያን ስለንብል ሓንቲ ቅዱስ ቤተክርስትያን ብኣኣ ንኣምን ስለንብል ኣብኡ ምፍልላይ የብልናን ኣብ ፖለቲካዊ ኣረኣእያና ደገፍትን ተቃወምቲ ክንከውን ንኽእል ኢና ኣብ እምነት ብዝመፀ ኣብ ጉዳይ ቤተክርስትያን ብዝመፀ ግን እታ ቤተክርስትያን ሓንቲ እያ ኣይትምቀልን እያ ኣይትመቃቐልን እያ ስለዚ እዚኣ ሓንቲ ቤተክርስትያን ሓንቲ ተኾነሉ መገዲ ኣብ ውሽጢ ዘሎ ኣብ ደገ ዘሎ ሲ ሓደ ዝኾነሉ መገዲ ምክንያቱ ናይ እምነት ዘባእሰካ ነገር ክሳዕ ዘይሃለወ ኣብ ሓንቲ ቅዱስ ቤተክርስትያን ተጠርኒፈ ክሳዕ ዝሃለካ ዘፈላለዩ ነገር ክህሉ ኣይግባእን ብዝብል በዚ እቲ ናይ ዕርቂ መገዲ ዝነበረ እቲ ናይ ፖለቲካዊ ኣቕዋም ናይ ምድጋፍን ናይ ምቅዋምን ግን ኣብ ቦትኡ ኮይኑ ንሱ ንውልቀ ሰብ ዝሕደግ እዩ ማለት እዩ ስለዚ ንሱ እቲ ዝፍተን ዝነበረ ዕርቂ ተረዲኒ ግን ኣብዚ ሓደ ከም ሕቶ ዝመፅእ ነገር እንድሕር ሃልዩ ንዓይ ማለት እንተወሓደ እቲ ፖለቲካዊ ሓይሊ እቲ ፖለቲካዊ ስልጣን ሒዙ ዘሎ ኣብታ ቤተክርስትያን ስለዝኣተወን ድላዩ ክገብር ስለዝፀንሐን ዶ ይኮኑን ገለ ወገን ቅሬታ ተሰሚዕዎም ንስኹምን ዘለኹሞ ብእምነተይ ማለት እዩ ቅሬታ ተሰሚዕዎ ነገራት ክዕረ የለዎም ዝነብሩ ኣይኮነን ክትብሉ ዝፀናሕኹም ክንብል ዝፀናሕና ወገናት ሕጂቶም ሃይማኖተኛታት ወይ ከዓ እቶም ሰብ ማዕርግ ናይቲ ሃይማኖት ግን ኣረኣዮም ካሊእ እዩ ብካሊእ ርእየት ሪኦም ንዕርቅን ሰላምን ይኸዱ ኣለዉ ይሰማዕ ኣለኹ ሕጂ እዚ ኣብ ትሕቲ ነታ ሃገር ብዘይ ሕግን ብዘይ መሰልን ዜጋታት ሒዙ ዘሎ ኣብ ትሕቲኡ ምፅናሕ ዶ ኣይኮነን ወይ ኣብ ትሕቲኡ ነብስኻ ክትህሉ ምፍቃድ ዶ ኣይኮነን ወይ ከምኡ ዶ ኣይትርጎምን ድሕር ሓደ ፓትርያርክ ክህሉ ኣለዎ ተባሂሉ እሞ ድሕር ኣብ ስምምዕ ተበፂሑ ብደገን ብውሽጥን ሓደ እንድሕር ተመሪፁ እቲ ውሽጢ ዘሎ ከዓ ስልጣኑ እንድሕር በቲ ፖለቲካዊ ሓይሊ ዝምእዘዝን ዝዝወርን ኮይኑ ነቶም ኣብ ደገ ዘለኹም ፅልዋ ይፈጥረልኩም ዶ ኣሉታዊ ፅልዋ ይፈጥረልኩም ዶ እቲ ናፅነት ናይ ምእማን ናፅነት ናይ ምስባኽ ወይ ከዓ እቶም ኣብ ኤርትራ ዘለዉ ሽግራት ክሳብ ዘይተፈትሑ ንዓኹም ሲ ወይ ነቶም ከምኡ ዝብሉ ዘለዉ ሲ ኣድማዒ ወይ ውፅኢታዊ ኮይኑ ይርከብ ዶ ብናትኩም መረዳእታ እቲ ፀገም መሰረቱ ስሩ እንድሕር ርኢናዮ ብቐሊሉ ክንርድኦ ንኽእል ኢና ዝሕቶኻ ኣብ ደገ ዘለና ክንፃረሮ ክንቃወሞ ግቡእ ኣይኮነን ኢልና ክንዛረበሉ ዝፀናሕና ፓትርያርክ ብሂወት እናሃለወ ኣብ ቦትኡ ካልእ ፓትርያርክ ኣይሽየምን እዩ እዚ ሕጊ ቤተክርስትያን ቀኖና ቤተክርስትያን እዩ ዝለኣብሎ እንጥንዮስ ብሂወት ኣብ ዝነበረሉ እዋን ንሶም ብሂወት እናሃለዉ ካልእ ፓትርያርክ ኣብ መንበሮም ክቕመጥ የብሉን እዚኣታ መቃወሚት ነጥቢ ኣብዛ ሕጂ ሎሚ ኣነ ንስኻ ንዛረበላ ዘለና እዋን ኣቡነ እንጥንዮስ ብሂወት የለውን ስለዚ ፓትርያርክ ክምረፅ ግድን እዩ ውዕሊ ሓዲሩ እዚ ፓትርያርክ ዝምረፅ ዝቕመጣ መንበር ንካልእ ቦታ ሰጉጉ ኣይኮነን ዝቕመጥ ዘሎ ሕጂ ኣብዛ እዋን እዚኣ እታ ቦታ ነፃ እያ ዘላ ኣብኣ ኮፍ ክብል ዝኽእል ብሂወት ዘሎ ፓትርያርክ የብልናን ሕጂ ኣብዛ እዋን እዚኣ ስለዚ እዩ እቲ ነታ ቤተክርስትያን ኣብ ሓድነት ከምፅኣ ዝኽእል ዝበሃል በዚ ክንቃወሞ ከለና ስለቲ መንግስቲ ብቐጥታ ኢዱ ስለ ዘእተወ ኣይኮነን መንግስቲ ሕጂ ይኮነን ኢዱ እቲ ኣብታ ቤተክርስትያን ገና 91 ከዓ ተኸሉት ሒዙ ሲ ኣብኡ ኣትዩ ካብ መጀመርያ ትሒዙ ኣብታ ቤተክርስትያን ነይሩ እዩ እታ ቤተክርስትያን ከዓ ተቐቢላቶ እምበር ኣይተቃወመቶን እዚ ፅቡቅ እዩ ኣይኮን ዝብል ዘለኹ ስለዚ እቲ ንቃወሞ ዝነበርና ኣፍ ኣውፂና ዝተዛረብናሉ ጉዳይ ግን ጉዳይ ቤተክርስትያን ፓትርያርክ ብሂወት እናሃለዎ ከሎ ካልእ ፓትርያርክ ኣብ ቦትኡ ክሽየም ኣይክእልን እዩ ዝብል እዩ ነይሩ ሕጂ ግን እቲ ኩነት ካሊእ እዩ ማለት እዩ ሕጂ እቲ ኩነት ካልእ ስለ ዝኾነ ማለት እቲ ዝተፈፀመ ፍፃመ ወይ ዝተገበረ ተግባርከ ብወገን እቲ መንግስቲ ጥራሕ ድዩ ተሓባበርቲ ነይሮሞ ድዮም እቶም ተሓባበርቲ ሕጂ እውን ክምረፁ እንተመፁኸ ሕጂ እውን ነገራት ይፅይቑ እንተለዉ ከዓነ እናቶም ዓርግ እናቶም ስልጣንን ማለት ከምዚ ይገብሩ ኣለዉ ኢለ ክደፍር ኣይግባእንን ወይ ይደፍር እውን የለኹን ግን እንተ እየ ዝብል ዘለኹ ሕጂ ከምኡ እንተተደግመኸ እቶም ኣብ ደገ ዘለኹም ወይ ኣብ ደገ ዘለዉ ኣመንቲ እቶም መራሕቲ ሃይማኖት መሊስካ ናብ ከምኡ ዓይነት ፀገም ምእታው ዶ ኣይከውንን ቀዲሙ ዝተፈፀመ ብየቕራ ይፍታሕ ድዩ ብካሕሳ ድዩ ብዝኾነ ክሃድእ ዶ ኣይምነበሮን ወይ ኣይምተገበኦን ዋላስ ሃዲኡ እዩ ንሱ ኣይሃደአን ክግበር ካብ ተገበኦ ነይሩ ሕጂ እቲ ተጉሂ እዩ ቃንዛ እዩ ስቃይ ዝብለካ ዝነበርካ ቅድማ ኣቢለ ንሱ እዩ እዚ ነገር እዚ ዝኾነ ፍታሕ ከይተረኽቦ ከሎ እዩ ሻድሻይ ፓትርያርክ ክምረፅ እዩ ዝበሃል ዘሎ ስለዚ ብክልቲኡ መገዲ ተላሪእኻዮ ብዘይ ፓትርያርክ ምፅናሕ ቃንዛ እዩ ግን ፓትርያርክ ክምረፅ ከሎ ከዓ ዕርቂ ዘይገብር ዕርቂ ዘየውር ናብ ሓድነት ዘየምፅእ ዘይጥርንፈካ ተለኣ ኮይኑ ከዓኒ እቲ ቃንዛ መሊሱ እዩ ዝቕፅል ዳ እምበር ኣይፍወስን እዩ ሕጂ ቁርበስ ከዓ ንስካ ትነግረካ እቲ ቤተክርስትያን እንታይ ክኸውን ሕጂ ፓትርያርክ ምስ ተሾመ
ድሕሪ እንታይ ክመፅእ ዝደገ ዘሎ እንታይ ክኸውን ዝብል ዝዓበየ ሕቶ ክህሉ ይኽእል እዩ ንዑና ንፅበዕ ድሮ ኩሉ ግዜ መህደሚ ኣይሰኣንን እዩ እዚ ዘለናዮ ግዜ ኣዝዩ ክፉእ ግዜ ናይ ሙዳታ ግዜ ስለ ዝኾነ መህደሚ ኣይሰኣንን እዩ ሕጂ ኣብቲ ብወገን ኣስመራ ብወገን ዝነበሩ ኤርትራ እንድሕር ሰብ ተሰጊጉ ወይ ተወጊዙ ወይ እንድሕር ተኣልዩ ኣብ ደገ ዘለዉ ጳጳሳት ኣብኡ ተዓቂቡ ክፀንሕ ይኽእል ነይሩ እሱ እንተዝሽፈነልና ነይሩ ተዝዕበጥ ነይሩ ሓደ ኣቦ ተዝኸውን ነይሩ መሸፈቲ ኣመት ረኽበን ሕጂ ግን ገና ድሮት ኣፍ ደገ ከም ዝተኸፍተ ገለገለ ምልክታት ንርኢ ኢና ንኣብነት ኣብ ትግራይ ጎረቤትና እቲ መንበረ ሰላማ ዝበሃል ኣቂሞሞ ዘለዉ ጳጳሳቶም ሸይሞም ዝኸድዎ ዘለዉ መገዲ ንሱ ብቐረባ ንዓና ስለ ዝፀልወና ኣብ ሽወደን ኣብ ዘለኹ ዓዲ ዝሓለፈ 16 ኖቨምበር ኣብ ዝተገብረ ዓመታዊ ክብረ በዓል ኣብ ናይ ኤርትራ ቤተክርስትያን ኣብኡ እቶም ናይ ትግራይ ካብዚ መንበረ ሰላማ ጳጳስ መፂኦም ንክልተ ዲያቆናት ማዕረግ ክህነት ከም ዝሃብዎምን ንገለ ካብ ናይ ዲቁና ማዕረግ ከም ዝሃቡን ተገሊፁ ማለት እዩ ሕጂ ስለዚ ካብ መንበረ ሰላማ እዩ ዝብለካ ዘለኹ ስለዚ እቲ ኣብ ኤርትራ ዘሎ ፓትርያርክ ንሕራ ተመሪቱ እዚ ኣብ ደገ ዘሎ ምስ ናይ መንበረ ሰላማ ኮይኑ ዝቕፅለሉ መገዲ ክህሉ እዩ ብገለ መገዲ ማለት እዩ ንሱ መሐከሊ ክህሉ እዩ ስለዚ ሳ ቤተክርስትያን ኣብ ኣስመራ ነዚ ኣይዎን ወይ ኣይረኣየቶን ኢለ ይሓስብ እቲ ህዝቢ ኣብ ክንዲ ዝጥርነፍ መሊሱ ናብ ምብትታንን ፋሕና ምባልን እዩ ዝኸይድ ዘሎ እሞ ዘጉሂ ነገር እዩ ሕጂ እቶም ካብ ትግራይ መፂኦም ትብልዎም ዘለኹም በየናይ ኣፍልጦ እዩ በየናይ ፍቓድ እዩ ማለት ስኢልካ ከም ሓደ ዕዱም ጋሻ መፂኦም ስልጣን ክህቡ ወይ ዲቁና ክህቡ ትፅበዮ ነገር ኣይኮነን ሕጂ መንግስታዊ ኣካል ይፍቂዱ ኣብ ዘለዉ ድማ ፍቂዶም እንድሕር ሓበሬታ ኣለኩም ሰባት እውን ንኽፈልጡ እንታይ ትብልና ከም ዝተሓስቦ ዘለካ ናብራ ነብር እንተንነብር ኣይ ቲንክ ኣብ ንቡር ናብራ ኣለና ማለት እዩ ድሕሪ ንቡር ኣሎ ኮይኑ እዩ መን ይፍቂዱ ብኸመይ መፂኡ ንመን ረኺብዎ ኢልካ ክትሓትት ተሓታትን ኣብ ዘሎ መስርሕ ማለት እዩ ከምኡ ዘለዎ ኣይኮነን ኣብ ዘለናዮ ግዜ ሰብ ተላዒሉ ዝደለዮ ዝገብረሉ ደረጃ እዩ ሕጂ ይሕዝነካ እዩ ቃንዛ እዩ ስቃ እዩ ግን ከዓ ትገብሮ ነገር ከዓ ይፀበካ ዓቕልካ ፀበካ ማለት እዩ ስለዚ እታ ቤተክርስትያን ተገማሚዓ ፀኒሓ ናይ ኣቡነ መቃርዮስ ዝበሃል ጉጅለ ንበሎ ወይ ዝኾነ ሓደ በይኑ ናይ ኣቡነ ሲኖዳ ዝበሃል በይኑ ፀኒሑ ሕጂ ክልቲኦም ተዓሪቆም ተባሂሉ ብሓደ ኣለዉ ከምኡ ድማ እቲ ናይ ስካንዲኔቪያን ሃገረ ስብከት ዝብል ዝቆመ ድማ ንሱ ከዓ ኣሎ ኣብ ትሕቲ ግብፂ ፀኒሐ ኢሉ ነይሩ ሕጂ ድማ ንሱ እዩ እቲ ናይ ካብ ትግራይ እቶም ብፁዕ ኣቡነ ኤፍሬም ዝበሃሉ ንሶም እዮም ኣብቲ ቦታ ኣብቲ ክብረ በዓል ውዒሎም ቅዳሴ ቀዲሶም ክህነት ሂቦም ዲቁና ሂቦም ከይዶም ማለት እዩ ሕጂ እዚ ነቲ ህዝቢ ወላ ሓደ ማዕዝኑ ናብ ሕጂ እውን ፓትርያርክ ተተሾመ ምንም በዚ እውን ክንከይድ ንኽእል ኢና ዝብል መልእኽቲ ዘስምዕ እሞ ኣዝዩ ሕማቅ ግዜ ኣዝዩ ኣሰካፊ ግዜ ኢና ዘለና ናበይ ዝኸይድ መስለኩም እቲ ብወገን ትግራይ መፂኦም ሹመት ዝሃብሉ መንገዲ ወይ ሓደ መንገዲ ወይ ሓደ መልእኽቲ ክኸውን ይኽእል እንዲ ናበይ ዝኸይድ መስለኩም ካብኡ ካብ ዘለና ሕጂ ናበይ ዝኸይድ መስል መሐከሊ ምክንያቱ ካብቲ ቀንዲ ሕጂ ኣስመራ ፓትርያርክ ንሕራ ተሸይሙ ኣብ ኣስመራ ኮፍ ኢሉ እቲ ብወገን ሲኖዶስ ዝመሓደር ኩሉ ኣብኡ ተጠርኒፉ ክኸይድ እዩ ሓደ ፅቡቅ ነገር እዩ ንሱ እቲ ብወገን ደገ ዘሎ ግና ኣቡነ መቃርዮስ ኣባል ናይ ግብፂ ቤተክርስትያን እዮም ግብፂ ድማ ምስ ኣስመራ ተስማሚዓ ፓትርያርክ ተሸይም ዘላ ሕጂ ስለዚ ኣቡነ መቃርዮስ ወላ ብውልቂ ኣይቀበልዎ ነቲ ጉዳይ ከም ኣባል ናይታ ቤተክርስትያን ግን እታ ቤተክርስትያን ዝወሰነቶ ውሳኒኦም እዩ ወላ ውልቃዊ ተቃውሞ ይሃልዎም ዳ እምበር ውሳኔ እታ ቤተክርስትያን ውሳኒኦም እዩ ኣባል ሲኖዶስ ኮይኖም ዝውስንዎ በይኖም ተቃዊሞም ዘስምርዎ ኣይክህሉን እዩ ስለዚ ናይ ኣቡነ መቃርዮስ ጉዳይ ንሱ ይኸውን ኣቡነ ሲኖዳ እዮም ዘለዉ በቲ ሓደ ወገን ኣቡነ ሲኖዳ ኣብ ምስቲ ሕጂ ዘሎ ኩነታት ከመይ ክኸውን እዩ እቲ ነገር ክንሪኦ ኢና ስለዚ እታ መህደሚት ክትኸውን ትኽእል ምናልባት ኣቡነ ሲኖዳ ቀፂሎም ምስ መን እዮም ክተሰማምዑ ሓንቲ ክትሰማምዖም ትኽእል እታ ናይ ትግራይ መንበረ ሰላማ እያ ክትከውን ትኽእል ምናልባሽ ካልእ እቲ ፖለቲካዊ ኩነት ንሕራ ተቐይሩ ኣብ ኢትዮጵያ ድማ ምናልባሽ ምስ ናይ ኢትዮጵያ ዘለውን ክኸውን ይኽእል እዩ ስለዚ
ዳርጋ بوجن نيرتران إثيوبيان بحفشة بوجن نيرتران تجرين كأب في اللي نوي حمتات أب زي رجوع بوليتيكا خناتات دم في ساسون زحلة في كنسو ثم رحت هاي مانوت مالت عيني بتاعت على العلوم يوم بيناي مهنياتهم نبكم عيد مقرب زخدو زلو فكورس حتى نعاقم حتى خونكم غاليو ما الذي تملس خون غالي جن كم حتى كدربيون لاني سمعتون ريتهم انتهبوا سلازيت لا مالتي وابش اعتراض الله حزبون سلاز سمعوا እቲ ፖለቲካዊ ኩነታት ሓኒቁ ዝሓዞ ክልተ ህዝብታት እንዳሃለዎ ከሎ ሓደ ጳጳስ ወይ መርሓ ሃይማኖት ኣብ ሓደ ሃገር መፂኡ ሽመት ክህብ ከዓ ይርአ እሞ እዚ ዘይንብር ኩነታት ኢልካ ጥራሕ እዩ ዝግለጽ ዋላስ ሰብ ክጥንቀቐሉ ዝግብኦ መልእኽቲ ኣለኩም እዩ ከም ዝበልካዮ እዩ እቲ ሕቶ ቀሊል ኣይኮነን ኣዝዩ ኣዋጣሪ ሕቶ እዩ ከም ግቡእ ከም ቤተ ክርስቲያን ግን እታ ቤተ ክርስቲያን ክትገማማዕ ኣይትኽእልን እያ ኣብ ኤርትራ ተሃሉ ኣብ ግብፂ ተሃሉ ኣብ ኩሉ ተሃሉ ሲ ሓንቲ ቅድስት ቤተ ክርስቲያን መፍለይ የብላን እቲ ፖለቲካዊ ምክፍፋል ምሕደራ ናይ ሃገራት ኤርትራ ኢትዮጵያ ገለገለ ዝበሃል እሱ ፖለቲካዊ እምበር ሃይማኖታዊ መፈላለይ ክኸውን ኣይግብኦን ነይሩ ከም መጀመርቱ ኣጋጣሚ ኣብቲ ናይ ኦርቶዶክሳዊ ኣካያይዳ ግን ሓንቲ ሃገር ምስ ኮነት ኣብ ቤተ ክርስቲያን ናይ በይና ፓትርያርክ ስለትገብር ቀሊል ኣብነት ናይ መረዳእታ ናይ ዩክሬን ዝኸዩ ዘሎ ሕጂ ማለት ዩክሬን ሃገር ምስ ኮነት ናይ ባዕላ ፓትርያርክ ስለዝሾመት ገና ትክርክር ክሳብ ሕጂ ይቐፅል ኣሎ ማለት እዩ ካብና ክትፍለ የብላን ትብል ሩስያ ሓቂፋታ ዝፀንሐት ወገን ዩክሬን ከዓ ሃገር ኮይኖም ስለዝኾኑ ከዓ እሶም ከዓ ናይ ባዕሎም ይደልዩ ስለዚ እቲ ፖለቲካዊ ምክፍፋል ነታ ቤተክርስትያን ክመቃቕላ ኣይግባእን እዩ ነይሩ ወላ እኳ ዩክሬን ሃገር ትኾን እምበር ኣካል ናይ ቤተክርስትያን ሩስያ ኮይና ትቅፅል እዩ ዝግባእ ነይሩ ኤርትራ እውን ከምኡ ትቅፅል ይግባእ ነይሩ ምስ ግብፂ ካብ መጀመርኡ ካብቲ መንበረ እስክንድርያ ማለት እዩ ብዝኾነ ኮይኑ ግን ኣብ ከም ዝተበፂሑ ሕጂ ድማ ናይ ትግራይ ኩነታት ኣጋጥማ ኣሎ ኣብ ከምዚ ኣለና ማለት እዩ ስለዚ ዘይተመለሰ ከቢድ ሕቶ እዩ ቁርብ ካብዚ ዝነበረ ዛዕባ ኣላገሳ ኣቢልና ኣብዚ ኤሮጳ ሓንቲ ግለሰብ ሓንቲ ንጥፍቲ ግለሰብ ንኩሎም ኣብ ኤርትራ ዘሎ ገዳማት ነቲ ቤተክርስትያን ብርእሱ ኣዝዩ ዘለፋ ፀርፊ ምውራድ ሰንዚራ ነይራ ድሕሪኡ ዝሰዓበ ተቃውሞ ክስ ዝመስል ኩነኔ ዝመስል ነይሩ እዚ ከዓ በቶም ደገፍቲ ኣብ ትሕቲ እቲ ስርዓት ዘለውን በቶም ተቃወምቲ ከዓ እቲ ኣማኒ ኩሉ ማለት እዩ እቲ ሕቶ እቶም ናይቲ ስርዓት ኣካይድኡ ዝቃወሙ ኤርትራውያን ኣመንቲ ይኹኑ ዘይኹኑ ብዘየገድስ ቤት ስርዓት ንዝወረደ ኩሉ ዝቃወምሉ ወይ ከዓ ዝኽንንሉ ተመክሮ ስለ ዝፀንሖም ሓንቲ ግለሰብ ከምኡ ምባላ ትፅበዮ እምበር ዘገርም ነገር ኣይነበረን እቶም ደገፍቲ ናይቲ ስርዓት ግን ዋላቶም በቲ ሃገረ ስብከት ዝበሃል ዝምርሑ ይኹኑ ካልኦት ይኹኑ ክኹንንዋ ተራእዮም ንነዊሕ ዓመታት ሓደ ኣቦ ናይታ ቤተክርስትያን ተኣሲሮም ኣብ ዝነበሩሉ ግዜ መንግስቲ ባዕሉ ፈልጦ እዩ ስለምንታይ ከምኡ ገይሮም ኣይንፈልጥን ዝብል መልሲ ንሰምዕ ነርና ሓንቲ ግለሰብ ከምኡ ኢላ ፀርፍታት ምስ ሰንዘረት ግን ብዙሕ ተቃውሞ ርኢና እሞ እዚ ከመይ ተዓዚብኩሞ ዋላ እኳ ዓብ ኣርእስቲ እንተዘይኮነ ግን ኣብ ናይ ቤተክርስትያን ጉዳይ ስለዝኾነ ናይ ኣመንቲ ጉዳይ ስለዝኾነ ነልዕሎ ከዓ ስለ ዘለና ምትንካፉ ፅቡቅ እዩ ኢለ ስለዝኣመንኩ ከመይ ተዓዚብኩሞ እንታይ ተሰሚዑኩም ከም ኣማኒ ከም ሰብ እንታይ ተሰሚዑኩም ከመይ ተዓዚብኩሞ እቲ ዝተገብረ ብይቕረታ ተወዲኡ ስለዝኾነ ኣብኡ እንድምድሞ ማለት እዩ ግን ኣብቲ ግብረ መልሲ ብኩሉ ብፓትርያርክ ዝኣክል ተኣሲሩ ወላ ሓደ ክንዱ ዝኣክል ሓበራዊ ግብረ መልሲ ዘይነበረ ኣብ ሓንቲ ውልቀ ሰብ ተዛሪባ ግን ክንዲ ዝኣክል ሓበራዊ ግብረ መልሲ ክህሉስ ከመይ ገይሩ ክኢሉ ዝብል እቲ ነወዳድሮ ዘለና ክልተ በበይኑ ስለዝኸውን እዩ ምክንያቱ እዚ ናይ ፓትርያርክ ጉዳይ ናይ መንግስቲ እውን ኣለዎ ስለዚ ናይ ፓትርያርክ ከምዚ ኮይኖም ምባል ብቐጥታ ነቲ መንግስቲ ከምዚ ኮንካ ከምቲ ኮንካ ምባል እዩ ሓንቲ ውልቀ ሰብ ተዛሪባ ነቒፋ ገለ ግን ነታ ውልቀ ሰብ እዩ ስለዚ ነታ ውልቀ ሰብ ዝኾነ ክወርዳ ክእል ምስክናይቲ ነቲ ዝፍራሕ ግን ኩሉ ግዜ ፍራሕ እዩ ኣለዎ ማለት እዩ ስለዚ እቲ ሰብ እውን ክነቅፍ ከሎሲ ብሕልና ኣይኮነን ዝነቅፍ ገፅ ርእዩ እዩ ዝነቅፍ እዚኣ ኣይተበላሽወን እዚኣ ርሓንያ እንድሕር ኢሉ ይኣትዋ እዚኣ ሳዕቤን ከተምፃለይ ትኽእል እያ እንተላ ኢሉ ግን ይደእግሩ ይእክብ ማለት እዩ ስለዚ ኣዝዩ ንፁር ዝኾነ ፍልይ ዘለዎ እቲ ምስ መንግስቲ ከም ምግራም እዩ ንሕልናኻ ሰሚዕካ ትዛረቦ ዘይኮነሲ ምስ መን እየ ዝገልፅም ዘለኹ ኢልካ መዚንካ ትገብሮ ኮይኑ እዩ ረኺበዮ እታ ሰብ ተደንግፀኒ ኣብ ብኩሉ ነገር ንእሽተ ቪድዮ ሰሪሕላ ነይረ ኣብ ከምኡ ዓይነት ምእታዋ ግን ብዓብዩ ብይቕረታ ተወዲኡ ስለዝኾነ ሕጂ ኣብኡ ብዙሕ ምዝራብ ኣይንኽእል ኢና ማለት እዩ ተረዲኒ
وابتي بيقرا تود عين الزاربنينا تي أنا زتمثل زلخو عين وجن كا أبيترا بزيك أبونا تبع خريستيان بزحد دياكونات مرحتها هيمونات نسوا زخدوا له نوي عز خدوا له استأثروا له أزيو نوي عمتات حسون مكراز وردهم على تجديدهم تدزوتون على المكرات تي سبحاتو تبزحاتو تنوح عمتاتو قليل يكون بتكبر حجي كم زبالكم من بعد تمنك تزقبروا سلزخونه كم قدوس وي كم كيف لتأس أي جبران زخونه مهنات كيرا خبس أي جبران زبل مرسين سمعنا أبدأ بزن بلوز لنا ها تكون هنا حجي زعبات بحرية حجي قرب رئيته دلي ومرداتهم دلي مالت حدا جيجا بمنجستي فتسم والكسب فتسم جيجا دو يكونن كم يكونن كرأس جباه هو تنبر أتحسس بقى سب ترى سب كوينو نحلنو سمع ترى أخوينو نما نقطع مع الله خوزي كنا سي انتي قطع مع الله خو يزبل ስለዚህ تا جيجا نحر أخوينا جيجا يا بجيجا دم ما ينقفا مالتي صبو ترى أخوين دم صبو ولا تسأل أي خايف كنت تزوج بزولو ترى صبو غيرو مبالون سي مورال انت بعثني الواقع مالتي أبانا زر أجن انت انت دعفتي خايو ما نقدر تزارب الله يتللن ما نقدر خلوك تقصص يتللن انت لا تسألي خايو دم ولا تصبقون صبو يقبل عليك تزارب سي أي تخدن هجي أبزي ناي حلنا نسألت زي مهلاو حرا زي مخان تي استعدل كايو سبقاوي مننت كم تستعدل كاي خونكا زي منبار انت دا جزء كونكا ناي منبار جزء ناي دريتكا سقاو ناي مخان ويقولنا البات جزء ناي تي زغزء زلو غزاي حيلي بفتاوكا ناب بارنت متاو كوينو يزوخو مالتي تبو نمني ودا تاغزن خيدلنا نابتي زبقسنا استخدم ملسينا حجي مرات صوبات كل حجي نمرجع عليهم مش نبرو أبنتكم محبرة ميديا جالسكم نيركم رأيو نيره حجي خا من مرات أخون زبل حتى خا أسعيبكم نيركم تحت ثمانية زي تملسن من يوم ترى الحمد لله من كروق وحيخونو ناتكم تثبيت قمت انت يمثل كم بقول بس أجمع بلندي كابتن كلام حجي كابتن حمشاي استحلف مسرح استفلي كل زبل قمت بالليل نسي تبي تخسر لميلاد ولس أنا حاسس أنتايو نطوم بعد ما زعبيو ويابت مع حركة سمات قدام عايز وصلوا معهم قدام نتمحاب سلزي أبون أنت أنيوس يوم كابتوم بحروت باباسات أبجب صحيح مستشومسي أبون أنت أنيوس قدامي كوينون نصوم مسحلة في الدماء كان أي كوينون مستشومو أبون ديوس كروس بتاع حلفوا خم أيام شو أبون ديوسكوس بدريهم دم أبون كيرلوس مالتي حاجة خاطهم تليفون زلوا خاطهم تليفون زلوا خاطهم قداموس أبون يوهانس بحال تليفون زلوا ثم كذا قديمهم من حلفهم يعني حاجة جن بدريهم كأزموسو بقصات هذلو كم تزرع أنا يوزع حلف حمشت قريبا من يروم حسيات إلوسي جنابتي زينا خم نرى في خيط خونكا حمشت يوم دليت هنا برومن حسيات كنا نخو قربو إذا حلف عمت ناتي إذا حلف مرجع الزارب زلوا أبزن هذا حجي جزء كم ديكم زقاربو أي تقلصنا له تا أمراض كوميتي قوي معنا تحقي تمحيشوس زلوا حقي نصوم كم ديكم زقاربو كن سمعنا مالتي بحجي مالتي سلزي أي حدثنا لنا من كم زقاربو كنت أو كابتن كذا معي في الليل يزبط مسكين بالليل طبعا نعم جرشة مثلا تي سب وزح زي سمعه كله سلزقل تي تمحي شو توصي اللوت بلاد لهم حقي كم نعم جرشة تحبروني يزبون كتحبروا منا ويسبة وكس دهريو لبوان منطقة على حسب انت اللو خن نسمينا ويكتسبة بزن كل تخنول دي ما دبنا لهم عمتي صبو وقت شحن ساعة ميت تسعة حمشتن زوجة قدامي من حدا رحقي أرثوذكس تهرب بيت كريستيان كلا وادي نبلو نسو أكرتش حن كرتن كان بحدش تحدثوا كلا حتى أم تباهلو حقي وصيو مالتيو تيمز أولا أنتونيوس كم كراخري كم باسي جلز تكسون حدا خمسة أنكتات نغير نايزي حقيو لذا أبتناي تسعة حمشتن زوجة تي الباتريارك ممراس زملكت زلنجو دنجاجتات كمان ما بدنا كفتش حن كلتن زوجة قرب في الليات علوه ما بدنا تقدم هاي تسعة حمشتن تأمرات كوميتي عسرت شو عت أولات تكون علوه يبل أبزنا حجي كفتش حن كفتن جن بسينا روسي وسن يزبل كندي مخانمسي
ንጹር ኣይኮነን ሲኖዶስ ብዝወሰነ እዩ ዝብል መረፅቲ 318 ክኾኑ ኣለዎም ይብላ ተቐዳማይ ናይ 95 በቲ ናይ ቤተክርስትያን ታሪክ ኣብቲ ናይ ጉባኤ ኒቅያ ዝነበሩ ቅዱሳን ኣቦታት 318 ብኦም ምሳሌ ገይሮም መረፅቲ ከዓ ክንዶም ክኾኑ ኣለዎ ይብል ኣብቲ ቀዳማይ መማሕደሪ ሕጊ እዚ ተገይሩ ይፈልጥን እዩ ወላብቲ ናይ ቀዳማይ ካልእ ሳሳይ ፓትርያርክ ተገይሩ ኣይፈልጥን እያ ከም ሕጊ ግን ከምኡ ሰፊሩ ነይሩ ኣብዚ ካልኣይ ዝተመሓየሸ ግን ቁፅሪ ኣይውስነን እዩ እንታይ እዩ ዝብል ሲኖዶስ ባዕሉ ይውስኖ እዩ ዝብል ንኣብነት ዝሓለፈ 81 ኣቢሎም እዮም ነይሮም እቶም መረፅቲ ማለት እዩ ሕጂ ድማ ክንደይ ከም ዝኾኑ ክንሪኦ እና እታ ኣምራፂት ኮሚቴ 13 ኣባላታ ኮይና ወፂኣ ኣላ እቶም መረፅቲ ከዓ ክንደይ ከም ዝኾኑ ብሕጂ ክንገረና እዩ ማለት እዩ ምናልባት ለቦዋ ዝበልካዮ መወዳእታ እንተ ኣሎ ኮይኑ ተማሓየሻ ዘላ ሕጂ ነይት እያ 2002 ዝወፀት ካልእ ሓድሽ ተማሓየሸ ኣሎ ድዩ ምክንያቱ ሰይድኩም ነርኩም እንዲኹም ናይ 95 ናይ 2002 ብፒዲኤፍ ሰነንበኒ ግን ሕጂ ካብኡ ኣብቲ ውሽጢ ሲ ታሕቲ ሚዲ ክወፅእ ስፔስ ዝግበረሉ ዋላስ ኣብቲ ውሽጢ ናይቲ ዌብሳይት ተማሓይሹን ተቐይሩን ዝበሃል ዘሎ ኖ እዚ 2002 እንዳንዛረብ ዘለና ናይ ቅድሚ 20 ዓመት 22 ዓመት ማለት እኳ እዩ تحتي موسيقى دروا بس مرا أبي تراكون سيوم زتقوم نحن بعد جزلنا جن تحققوا تقدميتي نساء إن بالمخناتو أبتا قدميتي نبي تكريستيان رئيسي فتسألن باترياركي زبل أبزا على إيتقنا أتفهم حاجة زوجت جن إتوانا صحفي يزقبرو تيا كايد صح يزقبرو مني مسلما أبتزمانو يفتحيك أشيري مترو سلزنا برا نسوب زتعما مجدي نعوب زتعما مجدي تداريو الناس ده ننقف يو مالتي سلازي نكتش حن كلتن حتى موضوع صعيب مسحف وصيو سيز تكم حزبي على عد مالتي تردين نوا تساون نلا نقطعمي حجي سب نحكي رخبو دري بخميك رخبو الله سكاب من تاك رخبو تمخروي تعبرو نتحبريتا صبو سنيدو زلو تواهدو دتور يو اب تمربب حبريتا او ترااتي كريتيو الله تستمحيشن اتي قداماي كيتمحيشن كله زوتن سلازي እግረ መገደ እዚ ተዋህዶ ጦር ዝብል ብዙሕ ሓበሬታት ዘለዎ ስለ ዝኾነ ህዝቢ ኣዋኣትዩ ሓበሬታ ክረክቡን እተባበል ጽቡቕ ናይ መጨረሻ ለቦዋ ምኽሪ ለቦዋ ምኽሪ ቀሽና ስሞንታይ ክመክር እዩ ግን እቲ ወሪድና ዘሎ ሲ ቀሊል ኣይኮነን እሞ ብፍላይ ብወገን ኣስመራ ደጊሙ ክሕሰበሉ እንተዝከኣል እዚ ነገር እዚ ነቶም ኣብ ደገ ዘለዉ ብሓደ ክጥርንፍ ዝኽእል نقول بيت كريستيان بحث نتكلم زخنا كايدا خير نزكال حجون جزيس لزلو كل مزخون يكون سينا تي دايز بالاب جوبزلو نفاس يصدو أبربازلو أو حج يصدو تباهيلو بزحلة فخلو يقرأ تباهيلو سب ناب عرق سلام نوريلو بيت كريستيان حد النتا كتستن حد قد كون إذا كلاو يدلي سلز أنا حنا جزيرة عند راحي مسكنا أخذ ما كبرتها باللي سلز عدم كني كشيناس والدر فايل كارشودن كبرت مع أميو كبرتها باللي سلام مشت